ሰላም፣ ከመይ ተምስዩ ዝኸበርኩምን ዝኸበርክንን ተኸታተልቲ ፈነወ ኤሪ ቲቪ? ሰዓት 9 ምሸት ኣኺሉ ንሎሚ ሰሉስ 7 ሕዳር ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ግደ። ብቐንዲ ነጥብታቱ ከኣ ፍልም። ሚኒስትሪ ፍትሒ ንትግባረ ኣቃውማን ስልጣንን ኣብያተ ፍርዲ ኣብ ዘመሓይሽ ኣዋጅ ዝዘተየ ርክብ ኣብ ኣስመራ ኣካይዱ። ኣብ ንኡስ ዞባ እምኒ ሓይሊ ንሓረስቶት ዝተዋህበ ስልጠና ኣዘራርኣ ስርናይ ውጽኢታዊ ምንባሩ ተገሊጹ። ኣብ ዞባ ደቡባዊ ቀይሕ ባሕሪ ሻብዓይ ስፖርታዊ ባህላውን ትምህርታውን ቅነ ተቓኒዑ። ብደብዳብ እስራኤል ኣብ ልዕሊ ወሽመጥ ቃዛ ቁጽሪ ዝተቐትሉ በርጌስ ፍልስጤማውያን ልዕሊ 10,000 በጺሑ። ሩስያ ተጠቃምነት ኣዕነውቲ ኣጽዋር ኣብ ኣህጉር ኣውሮጳ ካብ ዝድርት ምስ ኔቶ ዝነበራ ስምምዕ ስሒባ። ኣሜሪካ ኣብ ልዕሊ ሃገሩ ክትወስዶ ንእትኽእል ንግዳዊ ስጉምቲ ከም ዘየርዕዶ ፕሬዚደንት ኡጋንዳ ሓቢሩ። መስርሕ ምድላው ሕግን ትግባሪኡን ንውሽጣዊ ክውንነትና ዘንጸባርቕ ክኸውን ከም ዝግባእ ሚኒስትሪ ፍትሒ ሎሚ ምስ ናይ ስራሕ መሻርኽቱ ብዘቃንዖ ኣኼባ ተሓቢሩ። ጋዜጠኛ ሳሙኤል ሃብተ ሚካኤል ብመልክዕ ጸብጻብ ዘዳለዎ ትሕዝቶ ኣሎ፣ ኣርሴማ ኣስመሮም ከተቕርቦ እያ። ሚኒስትሪ ፍትሒ ንትግባረ ኣቃውማን ስልጣንን ኣብያተ ፍርዲ ኣብ ዘመሓይሽ ኣዋጅ ሎሚ 7 ሕዳር ምስ ሓለፍቲ ሃገራዊ ሓይልታት ፖሊስን ጸጥታን፣ ኣወሃሃድቲ ኣብያተ ፍርዲ ዞባታትን ሓለፍቲ ኣብያተ ጽሕፈት ምኽባር ሕግን ዘትዮም። ሚኒስተር ፈውዝያ ሃሽም ኣብ ዘስምዓቶ ቃል፣ ዝተኣታቶ ዘሎ ውዳበ መቐጸልታ ናይቲ ኣቐዲሙ ዝተኻየደ ፈተነታትን ምምሕያሻትን ኮይኑ፣ ቀጻልነት ክብርታት ሕብረተሰብና ንምርግጋጽ ዝዕላምኡ ሕጊ ምስ ሓፈሻዊ ኩነታትናን ምዕባሊኡን ዝኸይድ ደኣ እምበር፣ ካብ ካልኦት እትቐድሖ ወይ እትልቅሖ ከም ዘይኮነ፣ ተግባራውነት ሕጊ ብዝግባእ ክፍጸምን እቲ ዝድለ ዕላማ ክውቃዕን ድማ፣ ኩለን መሓውራት ብውዱብ ኣገባብ ክዓያ ከም ዝግባእ ኣገንዚባ። ሕጊ ክንብል ከለና፣ ተለቂሕካ ተምጽኦ ወይ ቀዲሕካ ተምጽኦ ዘይኮነ፣ ንሰላም፣ ንርግኣት፣ ንውህደትን ስኒትን ሕብረተሰብን ንኹሉ ንዕኡ ዝብክል ገበንን ውጽኢት ገበንን ከኣ ናይ ምክልኻል እዩ። ስለዚ እታ ናይ መወዳእታ ዕላማ ፍትሒ ክንብል ከለና ናይ ህዝቢ ኮይኑ፣ ናይ ሕብረተሰብ ኮይኑ፣ በዚ መሓውራት እዚ እዞም ኣብዚኣ ዘለና ደሚርና ማለት እዩ፣ ከመይ ጌርና ኢና ንቕሓት ኣበሪኽና፣ መልሲ ዕንጋለ ካብኡ እንዳረኸብና፣ ነቲ ነተግብሮ ዘለና መደባት ክሳብ ክንደይ ኣድማዒ እዩ፣ ነቲ ሒዝናዮ ዘለና ምኽባር ልኡላውነት፣ ምውሓስ ማሕበራዊ ፍትሒ፣ ምዕሩይነትን ኣብ መወዳእታ ምውሓስ ሰብኣዊ ክብረት እዩ። ሚኒስተር ፈውዝያ ወሲኻ፣ እዚ ክውን ንክኸውን ብዓሚቕ ፍልጠትን ሃብታም ተመክሮን ዝተነድቀ፣ ካብ ኩሉ ዓይነት ብከላ ጽሩይ ዝኾነ ዓቕሚ ሰብ፣ ብውልቅን እኩብን ሞያውን ስነ ምግባራውን ብቕዓት ዘለዎ ቅርጽን ስርዓተ ፍርድን፣ ብቕዓት ዘለዎ ቅርጽን ስርዓተ ምምሕዳርን፣ ከምኡውን ሕግታት ዘኽብር ባይታ ከም ዘድሊ ብምግንዛብ፣ ሃገራዊ ሕጊ ብቐንዱ ኣብ ውልቀ ሃገር ዝቐንዐ ብምዃኑ፣ መስርሕ ምድላው ሕግን ኩሉ መዳያዊ ትግባርኡን ብዝያዳ ንውሽጣዊ ክውንነት ብምንጽብራቕ፣ ኣብ ታሪኽ፣ ማሕበረ ቁጠባዊ ደረጃ ምዕባለ፣ ሃገራዊ ቀዳምነት፣ ሃገራውን ማሕበራውን ክብርታት፣ ባህሊ፣ ልምድን ካልእ ጭቡጥን ሓቀኛን ኩነት ተመርኲሱ ክንደፍን ተግባራውነቱ ክረጋገጽን ከም ዝግባእ ገሊጻ። ኣብ ሕግታትና፣ ከምቲ ቅድሚ ሕጂ እውን ተገልጸ፣ ካብቶም መሰረታውያን ሕግታት ንዓና ክመስል እቲ ሕጊ ኣተኣታቲና ኩላህና እውን ርኢናዮ ነርና ኢና። ኣብ ተግባር ከ ከምኡ ድዩ ዘሎ? ስለዚ ሰብ ኣብ ቤት ፍርዲ መጺኡ ተዳንዩ ዘይኮነ፣ ቅርጺ ናይ ቤት ፍርዲ ኣመሓይሽካ ዘይኮነ፣ ሕጊ ክሳዕ ክንደይ ይኸብር ኣሎ ንዝበሃል ሕቶ ክንሪኦ፣ ክንግምግሞ፣ ነቲ ክብርታትና ክነውሕስ ከኣ ግዴታ ስለ ዘለና፣ እዚ ዝግለጽ ሕጂ ኣብቲ ቅርጺ ጥራሕ ንመልክዕ ዘይኮነ፣ ኣብ ትሕዝትኡ ከማእዝነና ዝኽእል እዩ ኢልና ዝሓሰብናዮ ምዃኑ ክንሪኦ ንኽእል ማለት እዩ። ኣብ ሚኒስትሪ ፍትሒ ዳይሬክተር ኣገልግሎት ሕጊ ኣቶ ስዩም ተኽለ ብወገኑ፣ ምምሕያሽ ውዳበ ኣብያተ ፍርዲ ብዝብል ኣርእስቲ ንኣቃውማን ስልጣንን ኣብያተ ፍርዲ ብዝምልከት በብእዋኑ ዝተተግበሩ ምምሕያሻት፣ ሓፈሻዊ ዕላማን ትሕዝቶን ኣዋጅ ቁጽሪ 184/2023፣ ኣገልግሎት ዝወሃበሎም ቦታታትን ምደባ ዓቕሚ ሰብን፣ ከምኡውን ሽምግልናን ዕርቅን ትካላዊ ምግባር ዝብሉ ዛዕባታት ንዘተ ኣቕሪቦም። ተሳተፍቲ ብወገኖም ወፂኡ ዘሎ ኣዋጅ ኣገዳስን እዋናውን ምዃኑ ብምጥቃስ፣ ነዚ ናይ ሓባር ዕማም ኣብ ምትግባር ዘለዎም ድልውነት ኣረጋጊጾም። ኣብ ንኡስ ዞባ እምኒ ሓይሊ ቤት ትምህርቲ ሓረስቶት ኣብ ግራት ሓረስቶት ብዝብል ቴማ ኣብ ኣዘራርኣ ስርናይ ኣተኲሩ ን25 ሓረስቶትን 10 ክኢላታት ሕርሻን ዝተዋህበ ስልጠና ውፅኢታዊ ምንባሩ ተገሊጹ። እቲ ኣብ ምምሕዳር ከባቢ ዓዲ ዓጓ ኣብ ግራውቲ ሓረስቶት ዝተዋህበ ስልጠና ብመስመርን ብሻሕን ዝተዘርአ ስርናይ ዝህቦ ውፅኢት ብምዕዛብ ዝተኻየደ ኮይኑ፣ እቲ ብመስመር ዝተዘርአ ዝያዳ ብልጫ ከም ዝተረኽቦ በሪሆም። ኣብ ቤት ጽሕፈት ሕርሻ ንኡስ ዞባ እምኒ ሓይሊ ክኢላ ልምዓት ቡቕሊ መንእሰይ ኣማኑኤል ገብረ ብርሃን ኣብ ዝሃቦ መግለጺ፣ ዕላማ ናይቲ ስልጠና ሓረስቶት ብተሳትፎኦም ሽግራቶም ዘለለዩሉን ዝፈትሕሉን ባይታ ምጥጣሕ ምዃኑ ብምሕባር፣ ብሻሕ ዝዝራእ ስርናይ ብመስመር ዝዝራእ ብምውድዳር ዝያዳ ዘርኢ ዘህልኽ ብምዃኑ፣ ሓረስቶት ብመስመር ንምዝራእ ተበግሶ ክወስዱ መኺሮም። ነገዳስነት ናይቲ ስልጠና ዝጠቐሰ ሓላፊ ሕርሻ ኣብቲ ንኡስ ዞባ ኣቶ መንግስቲ ዓመ ብወገኑ፣ ሓረስቶት ንዝቐሰምዎ ብግብሪ ዝተሰነየ ትምህርቲ ኣብ ባይታ ከተግብርዎ ትጽቢት ከም ዝግበር ኣረዲኦም። ግዝያዊት ኣመሓዳሪት ንኡስ ዞባ እምኒ ሓይሊ ወይዘሮ ትርሓስ ፍቓዱ ድማ፣ እቲ ስልጠና ኣብ ርእሲ እቲ ምህርቲ ንምኽዕባት ዘለዎ ብልጫ፣ ሓረስቶት ኣብ ኩሉ ጉዳያቶም ኢህን ሚህን ክበሃሃሉን ናይ ሓባር መደብ ከውፅኡን እውን ስለ ዝሕግዝ፣ ኣብ ካልእ ከባቢታት ክትግበር ተላብያ። ሻብዓይ ስፖርታዊ ባህላውን ትምህርታውን ቅነ ዞባ ደቡብ ቀይሕ ባሕሪ ስፖርት ንኹለንታዊ ዕብየት ብዝብል ቴማ ካብ 3 ክሳብ 5 ሕዳር ኣብ ዕዲ ንኡስ ዞባ ማእከል ደንካልያ ተቓኒዑ። እቲ ቅነ ኣብ መንጎ ኣርባዕተ ንኡስ ዞባታት ዝተኻየደ ውድድራት ስፖርት፣ ስነ ጥበብ፣ ሓፈሻዊ ፍልጠት፣ መደባት ዋርሳን ሙያዊ ኣስተምህሮን ዘጠቓለለ ምንባሩ ወኪል ኤሪና ሓቢሮም። ኣብ ስነ ስርዓት ምዝዛም ኣካያዲ ስራሕ ንኡስ ዞባ ማእከል ደንካልያ ኣቶ ኣደም ዓብደላ ኣብ ዘስምዖ ቃል፣ ከምዚ ዝበለ ውዕውዕ ቅነ ኣብ ንኣሽቱ ወለዶታት ዘሕድሮ ጦብላሕታን ተዘክሮን ቀሊል ከም ዘይኮነ ብምጥቃስ፣ ኣበርክቶ ንዝገበሩ ኣካላትን ህዝብን ኣመስጊኖም። እቲ ቅነ ዓመት መጸ ብኣንጋድነት ንኡስ ዞባታት ዝካየድ ምዃኑ ዝገለጸ ሓላፊ ጨንፈር ስፖርት ዞባ ደቡብ ቀይሕ ባሕሪ ኣቶ ኢብራሂም ሳልሕ ብወገኑ፣ ኣብ ኩሉ ዓይነታት ውድድር ዕዙዝ ተሳትፎ ንዝነበሮም ሰራሕተኛታት መንግስቲ ሞጊሱ። ጂኦግራፊያዊ ኣቀማምጣን ራሕቂ ንኡስ ዞባታትን ኣብ ምእንጋድ ናይቲ ቅነ እቲ ቀንዲ በዳሂ ረቓሒ እኳ እንተኾነ፣ ሳላ ልዑል ምድጋፍን ውሁድ ጻዕርን መሻርኽቲ ኣካላት ግን ክውን ከም ዝኸውን ብምሕባር፣ ንኡስ ዞባታት ካብ ዓመት ናብ ዓመት ዘርእዮ ዘሎ ሓያል ተወዳዳርነት መርኣያ ዝገብርኦ ልዑል ምድላው ስለ ዝኾነ ብዝለዓለ ቅጽሎ ተማሕጺኖም። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ድማ፣ ከምዚ ዓይነት ቅነ እዚ መንፈስ ተወዳዳርነት ዘዕቢ፣ ንቕሓት ዝበርኽ ኣፍልጦን መረዳእታን ኣብ ዝተፈላለየ መዳያት ዘስፍሕ፣ ከምኡውን ፍቕርን ሓድነትን ዘስርጽ ስለ ዝኾነ ብዝሓሸ ኣወዳድባ ክቕጽል ብምዝኻር፣ ምምሕዳር ዞባ ንምምዕባሉ ኣበርክቶ ከም ዝገብር ኣረጋጊጾም። ኣብ መወዳእታ ንዕዉታት ሽልማት ክዕደል እንከሎ፣ ንኡስ ዞባ ኣራዕታ ጎብለል ሻብዓይ ስፖርታዊ ባህላውን ትምህርታውን ቅነ ዞባ ደቡብ ቀይሕ ባሕሪ ኮይና። ኣብ ዞባ ማእከል ንኡስ ዞባ ጋላ ነፍሒ ሸፈነ ክታበት ህጻናት ልዕሊ 78 ሚእታዊት ከም ዝበጽሐ ተሓቢሩ። ሓላፊ ኣገልግሎት ጥዕና ኣብቲ ንኡስ ዞባ ነርስ ምስጉን ዮሃንስ፣ ኣብ ዝሓለፈ ትሽዓተ ኣዋርሕ ንዝተሰላሰለ መደባት ክንክን ኣደን ዕሸልን ምክትታል ነፍሰ ጹራትን ብዝምልከት ንኤሪና ኣብ ዝሃቦ ሓበሬታ፣ 13 ዓይነታት ሕማም ንምክልኻል ስሩዕ ናይ ክታበት ኣገልግሎት ከም ዝህቡን፣ ካብ 6 ወርሒ ክሳብ 5 ዓመት ንዝዕድሚኦም ቆልዑ ድማ ቫይታሚን ኤ ከም ዝዕድሉ ገሊጾም። ኣገልግሎት ሕርሲ ዝህባ መደበራት ጥዕና ኣብ ሕምብርቲ፣ ክትመውሊዕን ጉልዕን ከም ዘለዋ ጠቒሱ ኸኣ፣ ተጠቃምነት ኣዴታት ብፍላይ ዝምስገን ምዃኑ ኣብሪሆም። ንኹነታት ቲብን ዓሶን ብዝምልከት ከኣ ነርስ ምስጉን፣ ሸሞንተ ናይ ሳምቡእ፣ ክልተ ድማ ካብ ሳምቡእ ወጻኢ ብጠቕላላ 10 ሰባት ሕማም ቲቢ ከም ተረኽቦም፣ ብዓሶ ካብ ዝተለኽፉ 177 ዜጋታት ከኣ እቶም 86 ሚእታዊት ናይ መገሻ ታሪኽ ዝጸንሖም ምዃኖም ኣፍሊጦም። ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ኣስማጥ ን90 ጽጉማት ተምሃሮ ናይ ናውቲ ትምህርትን ዲቪዛን ሓገዝ ገይሩ። እቶም ሓገዝ ዝተገብረሎም ተምሃሮ ካብ ምምሕዳራት ከባቢ ኣስነዳ፣ ኦሮታ፣ እምበልዳይ፣ ሃውሽ፣ ሸጋሊ፣ ኤራን ሻካ ወግሬትን ኮይኖም፣ ብምምሕዳር ተለልዮም ዝቐረቡ ከም ዝኾኑ ሓላፊ ናይቲ ቤት ጽሕፈት ኮሎኔል ሳልሕ እድሪስ ሓቢሩ። እዚ ከምዚ ኢሉ እንከሎ፣ ካብ ሰራሕተኛታት መንግስቲ ዞባ ዓንሰባ ዝተዋጽአ 45,000 ናቕፋ ኣብ ሓመልማሎ ሓጋዝን ዓዲ ተከሌዛንን ንዝነብራ ትሽዓተ ስድራ ስውኣት ተመቓሪሑ። ኣብቲ ኣጋጣሚ ኩሉ ዜጋ ስድራ ስውኣት ናይ ምሕጋዝን ምሕብሓብን ሓላፍነት ስለ ዘለዎ ኣበርክትኡ ከዕቢ መዘኻኸሪ ቀሪቡ። ክቡራትን ክቡራንን፣ ቀጺሉ ዝቐርብ ኣህጉራዊ ዜናታት እዩ። ንምክትታልኩም ደጊመ ብኽብሪ ዕድመኩም። ሓደ ወርሒ ኣቑጺሩ ብዘሎ ደብዳብ እስራኤል ኣብ ልዕሊ ወሽመጥ ቃዛ ቁጽሪ ዝተቐትሉ በርጌስ ፍልስጤማውያን ልዕሊ 10,000 ከም ዝበጽሐ ተሓቢሩ። ካብዚ ኣሃዝ እዚ 4,104 ቆልዑን 2,641 ደቂ ኣንስትዮ ምዃኖም ጸብጻባት ሓቢሮም። መንግስቲ እስራኤል ንሰብኣዊ ጉዳያት ክትግበር ንዝተጸውዐ ምቁራጽ ተኹሲ ተቐባልነት ከም ዘይብሉ ብተደጋጋሚ ክገልጽ ጸኒሑ እዩ። እዚ ከምዚ ኢሉ እንከሎ፣ ንኣልማሚ መጥቃዕትታት እስራኤል ዝቃወም ድምጺ እናበረኸ ኣብ ዝመጸሉ ዘሎ እዋን፣ ሪፓብሊክ ደቡብ ኣፍሪቃ ኣምባሳደራን ካልኦት ዲፕሎማሰኛታታን ካብ ቴል ኣቪቭ ናይ ምስሓብ ስጉምቲ ምውሳዳ ኣነጺራ ኣላ። ሪፓብሊክ ደቡብ ኣፍሪቃ ነቲ እስራኤል ኣብ ወሽመጥ ቃዛ ተካይዶ ዘላ ምጽጻይ ዓሌት ክትብል ብምግላጽ፣ ማሕበረሰብ ዓለም ነቲ ኣልማሚ ደብዳብ ክጻወሮ ከም ዘይግባእ ኣገንዚባ። ነቲ ደብዳብ ብትሪ ዝኾነነት ጫድ ኣብዚ ሳልስቲ እዚ ኣምባሳደራ ካብ እስራኤል ከም ዝሰሓበት ዝዝከር እዩ። ኣቐዲመን ቺሌ፣ ኮሎምቢያን ሆንዱራስን ኣምባሳደራተን ካብ ተል ኣቪቭ ክስሕባ እንከለዋ፣ ቦሊቪያ ዲፕሎማስያዊ ዝምድናኣ ከም ዝበተኸት ጸብጻባት የረድኡ። እቲ ደብዳብን ስርሒት ኣጋር ሰራዊትን ብዝሓየለ መልክዑ ይቕጽል ብምህላው፣ ቁጽሪ ምዉታት ክዛይድ ምዃኑ ብኣግኡ ይእመት ኣሎ። ብኻልእ ወገን፣ እስራኤል ሎሚ 7 ሕዳር ኣብ ምዕራባዊ ገማግም ዘካየደቶ ደብዳብ ብውሕዱ 25 በርጌስ ፍልስጤማውያን ከም ዝተቐትሉ ጸብጻባት ጥዕና ርእሰ ምምሕዳር ፍልስጤም ኣፍሊጦም። በዚ መሰረት እዚ፣ ቁጽሪ ናይቶም ኣብ ምዕራባዊ ገማግም ብደብዳብን መጥቃዕትን እስራኤል ናይ ዝተቐትሉ ሰላማውያን ፍልስጤማውያን ቁጽሪ ናብ 155 ክብ ኢሉ ኣሎ። ሩስያ ንተጠቃምነት ኣዕነውቲ ኣጽዋር ኣብ ኣህጉር ኣውሮጳ ካብ ዝድርት ምስ ኪዳን ሰሜን ኣትላንቲክ ማለት ኔቶ ዝተኸተመ ስምምዕ ከም ዝሰሓበት ትማሊ 6 ሕዳር ብወግዒ ኣፍሊጣ። ኣፈኛ መንግስቲ ሩስያ ኣብ ዝሃቦ መግለጺ፣ ናይ ምስፍሕፋሕ ጥሙሕ ናይቲ ኪዳን ነቲ ዞባውን ኣህጉራውን ጸጥታን ሰላምን ንምርግጋጽ ዝተበጽሐ ስምምዕ ፍሹል ከም ዝገበሮ ሓቢሩ። ሩስያ ካብቲ ስምምዕ ከም ትስሕብ ኣብ ምጅማር ናይዚ ዓመት እዚ ምትንባሃ ጸብጻባት ይሕብሩ። ሩስያ ኣብ 1996 ካብ ዘኸተመትሉ ንፈተነ ኒውክለሳዊ ኣጽዋር ዝእግድ ኣህጉራዊ ስምምዕ ኣብ ዝሓለፈ ቀረባ መዓልታት ከም ዝሰሓበት ዝፍለጥ እዩ። ምውላዕ ኲናት ዩክሬን ነቲ ኣብ መንጎ ሩስያን ሃገራት ምዕራብን ተበጋጊሱ ዝነበረ ናይ ምምዕባልን ፈተነን ኣዕነውቲ ኣጽዋር ውድድር ከም ዘጋደዶ እዩ ዝግለጽ። በዚ ኸኣ ሩስያ ጸጥታ ንምውሓስ እተካይዶ ምምዕባል ዘመናዊ ኣጽዋር ብዝሓየለ መልክዑ ከም እትቕጽሎ እያ ክትገልጽ ጸኒሓ። ኣሜሪካ ኣብ ልዕሊ ሃገሩ ክትወስዶ ንእትኽእል ንግዳዊ ስጉምቲ ከም ዘየርዕዶ ፕሬዚደንት ኡጋንዳ ዩዌሪ ሙሰቪኒ ሓቢሩ። ፕሬዚደንት ሙሰቪኒ ነዚ ዝገለጸ፣ ምምሕዳር ፕሬዚደንት ጆ ባይደን ንኡጋንዳ ካብቲ ኣብ መንጎ ኣሜሪካን ገለ ሃገራት ኣፍሪቃን ዘሎ ናይ ናጻ ቀረጽ ንግዳዊ ስምምዕ ማለት ኣጎዋ ክትስርዛ ከም እትኽእል ድሕሪ ምጥንቃቑ እዩ። ንኡጋንዳ ብምግሃስ ሰብኣዊ መሰላት ብምኽሳስ እዩ ፕሬዚደንት ጆ ባይደን ነቲ ስጉምቲ ከም ዝወስድ ዝሕብር ዘሎ። ይኹን እምበር፣ ኡጋንዳ ብቁጠባ ርእሳ ኣብ እትኽእለሉ ደረጃ በጺሓ ከም ዘላ ዝገለጸ ፕሬዚደንት ሙሰቪኒ፣ ኣሜሪካ ንኣድላይነታ ከተጋንኖን ንብቕዓት ሃገራት ኣፍሪቃ ከተቆናጽቦን ከም ዘይግባእ ኣረዲኡ ኣሎ። እቲ ንግዳዊ ስምምዕ ሃገራት ኣፍሪቃ ብዘይቀረጽ ናብ ኣሜሪካ ፍርያት ክልእኻ ዘፍቅድ እኳ እንተኾነ፣ ፖለቲካዊ፣ ቁጠባውን ባህላውን ቅድመ ኩነት ዘለዎ ብምዃኑ ግና ንናጽነትን ሓርነትን ናይተን ሃገራት ኣብ ሓደጋ ከም ዝእቱ እዩ ዝግለጽ። ኣብ ሪፓብሊክ ደቡብ ሱዳን ኣብ 2024 ብሰንኪ ጸጥታውን ባህርያውን ጸገማት ልዕሊ 1.6 ሚልዮን ቆልዑ ኣብ ዓጸቦ ክወድቁ ከም ዝኽእሉ ውድብ ሕቡራት ሃገራት ኣጠንቂቑ። እቲ ኣሃዝ ኣብዚ ዓመት እዚ ኣስታት 1.4 ሚልዮን በጺሑ ከም ዘሎ ዝጠቐሰ ውድብ ሕቡራት ሃገራት፣ ግዳያት ንምርዳእ ህጹጽ ስጉምቲ ክውሰድ ጸዊዑ ኣሎ። ኣብዚ እዋን እዚ ኣብ ጎረቤት ሃገረ ሱዳን ተኸሲቱ ዘሎ ዕጥቃዊ ግጭት ነቲ ኩነታት መሊሱ ከም ዘጋደዶ ናይ ቀረባ ተዓዘብቲ ይጠቕሱ። በቲ ኣብ ደቡብ ሱዳን ተፈጢሩ ዘሎ ጸጥታውን ባህርያውን ቅልውላው ሚልዮናት ዜጋታት ናይቲ ሃገር ከም ተመዛበሉ ዝፍለጥ እዩ። ትማሊ 6 ሕዳር ኣብ ምዕራባዊ ካሜሩን መንነቶም ዘይተፈልጠ ዕጡቓት ጉጅለታት ብዘካየድዎ መጥቃዕቲ ብውሕዱ 20 ሰባት ከም ተቐትሉ ንሰብ መዚ ጸጥታ ብምጥቃስ ማዕከናት ዜና ቃሊሐን። በቲ ሽበራዊ ፍጻሜ 10 ካልኦት ከም ዝቖሰሉን ብርክት ዝበለ ኣባይቲ ከም ተቓጸለን እቲ ሓበሬታ ኣነጺሩሎም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል የልቦን። ዕጡቓት ጉጅለታት ካብ 2017 ዓመተ ምህረት ጀሚሮም ኣብ ምዕራባዊ ክፋል ካሜሩን ከካይድዎ ብዝጸንሑ መጥቃዕትታት ሰብኣውን ጸጥታውን ክሳራ ከስዕብ ምጽንሑ ጸብጸባት ይጠቕሱ። ሚያንማርን ሩስያን ናይ ፈለማ ምዃኑ ዝተገልጸ ሓባራዊ ወተሃደራዊ ልምምድ ሓይሊ ባሕሪ ከካይዳ ከም ጀመራ ተጋዊሑ። ነቲ ካብ 7 ክሳብ 9 ሕዳር ኣስታት 157 ኪሎ ሜትር ካብ ወሰናስን ሚያንማር ዝካየድ ዘሎ ልምምድ ወተሃደራዊ መራሒ ሚያንማር ጀነራል ሚን ኣውንግ ምስ ኣዛዚ ሓይሊ ባሕሪ ሩስያ ኣድሚራል ኒኮላይ ኤቭ ሜኖቭን ከም ዝበገስዎ ዝጠቐሱ ጸብጸባት ኣብ መንጎ ክልቲኣተን ሃገራት ማዕቢሉን ዘሎ ጥቡቕ ወተሃደራውን ጸጥታውን ዝምድና ዘጉልሐ ምዃኑ ሓቢሮም። እዚ ልምምድ እዚ ናይ ኣየር፣ ማይ፣ ገማግምን ትሕቲ ባሕርን መጥቃዕቲ ኣብ ምብዳህን ውሕስነት ጸጥታ ማያዊ ግዝኣት ኣብ ምውሓስን ዘተኮረ ምዃኑ ሰብ መዚ ክልቲኣተን ሃገራት ኣረዲኦም። ኣብዚ ልምምድ እዚ ቴክኖሎጂ ጸረ መጥቃዕቲ ሳብማሪን ዝዓጠቓ ክልተ መራክብ ኩናት ሩስያ ይሳተፋ ከም ዘለዋ ተገሊጹ። ሚያንማር ኣብ ዝሓለፈ ወርሒ ጥቅምቲ ኣብ ዘብዓለቶ ዓመታዊ ጽምብል መዓልቲ ሰራዊት ላዕለዎት ኣዘዝቲ ሰራዊት ሩስያ ከም ናይ ክብሪ ዕዱማት ምስታፎም ኣብ መንጎ ክልቲኣተን ሃገራት ማዕቢሉን ዘሎ ድልዱል ዝምድና ዝመስክር ምዃኑ ኸኣ ጸብጻባት ይሕብሩ። ኣብ ላሆርን ከባቢኣን ፓኪስታን ናብ ኣሰካፊ ደረጃ ክብ ኢሉ ዘሎ ብከላ ኣየር ንምቁጽጻር ተረርቲ ስጉምትታት ከም ዝውሰድ ምምሕዳር ናይታ ከተማ ኣፍሊጡ። እቲ ሕማቕ ኩነታት ኣየር ንዝመጽእ መዓልታት ክቕጽል ከም ዝኽእል ዝጠቐሱ እቶም ሰብ መዚ፣ ተምሃሮ ትሕቲ ዕድመን ኣረጋውያንን ማስክ ክወድዩ፣ ብዙሕ ትኪ ዝተፍኣ ተሽከርከርቲ ኸኣ ካብ ምንቅስቓስ ክእገዳ ትእዛዝ ምትሕልላፉ ገሊጾም። ዓመታዊ ብደረጃ ዓለም ልዕሊ 6 ሚልዮን ሰባት ምስ ብከላ ኣየር ብዝተሓሓዝ ጠንቅታት ከም ዝሞቱ እዩ ዝግለጽ። እዚ ኣሃዝ እዚ ዓመታዊ እናወሰኸ ይመጽእ ከም ዘሎ ዝጠቕሱ ክኢላታት፣ ሃገራት ንምግትኡ ሓበራዊ ጻዕረን ክሕይላ ክጽውዑ ጸኒሖም ኣለዉ። ክቡራትን ክቡራንን፣ ንሎም ሰሉስ 7 ሕዳር ሰዓት 9 ምሸት ዝተዳለወ ዜናዊ መሰናድኦና ንምዛሙ ቀንዲ ነጥብታቱ ክደግመልኩም እየ። ሚኒስትሪ ፍትሒ ንትግባረ ኣቃውማን ስልጣንን ኣብያተ ፍርዲ ኣብ ዘመሓይሽ ኣዋጅ ዝዘተየ ርክብ ኣብ ኣስመራ ኣካይዱ። ኣብ ንኡስ ዞባ እምኒ ሓይሊ ንሓረስቶት ዝተዋህበ ስልጠና ኣዘራርኣ ስርናይ ውጽኢታዊ ምንባሩ ተገሊጹ። ኣብ ዞባ ደቡብ ቀይሕ ባሕሪ ሻብዓይ ስፖርታዊ ባህላውን ትምህርታውን ቅነ ተቓኒዑ። ብደብዳብ እስራኤል ኣብ ልዕሊ ወሽመጥ ቃዛ ቁጽሪ ዝተቐትሉ በርጌስ ፍልስጤማውያን ልዕሊ 10,000 በጺሑ። ሩስያ ተጠቃምነት ኣዕነውቲ ኣጽዋር ኣብ ኣህጉረ ኣውሮጳ ካብ ዝድርት ምስ ኔቶ ዝነበራ ስምምዕ ስሒባ። ኣሜሪካ ኣብ ልዕሊ ሃገሩ ክትወስዶ ንእትኽእል ንግዳዊ ስጉምቲ ከም ዘየርዕዶ ፕሬዚደንት ኡጋንዳ ሓቢሩ። ክቡራትን ክቡራንን፣ ነዚ ሰዓት እዚ ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብወገንና ብሩኽ ምሸት።